ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም ደሓን ኢኹም ትብሉ በዓል ዓቢ ተስፋ እየ። ብመጀመርያ፣ ኣህለን ወሳህለን ንብለኩም ኣብቲ ትሕዝቶ ናትኩም ብዛዕባታት ናይ ኤርትራውያን። ሎማዓንቲ ትሕዝቶና ብዛዕባ እቲ ጀሚርናዮ ዝነበርና ናይ፣ እንታይ እዮም ዝብልዎ፣ ሰዳምያውያን ድዩ ዝበሃል ወላ ምስልይን ሕርያት ገለመለ ተዛሪብና ነርና። ሎማዓንቲ እቶም መንእሰይ ደቅና፣ ገለ ገለ ንዖም ዝጠቅም ነገራት ካብዚ ሕማቕ ነገር ክንሕልዎም ዝኽእል ብኸመይ ጌርና ንሕልዎም፣ እሱ እዩ ሎማዓንቲ ዘረባና። ኣደምሱን ሎማዓንቲ ኣይጠዓሞን፣ ኣክንድኡ ኣነ ሒዘ ኣለኹ እንሻ ኣላህ። ረቢ ስብሓን ወተዓላ ንልምን ጽቡቕ ትሕዝቶ፣ ጽቡቕ ዘረባ ክንዛረብ ብሽመይን ብሽምኩምን ንሼክ መሓመድ ዓብደላ ጋሻ ናህና ናይዛ ሎማዓንቲ ይዕድሞ። ብምምጽኡ ድማ ናብዚ ቦታ እዚ ነመስግኖ እንሻ ኣላህ። መርሓበን ብኩም ሼክ መሓመድ ዓብደላ። بارك الله فيكم، حياكم الله. እወ፣ ክቡራት ሰማዕትና፣ እቲ ዘረባ ኣይጠፍኣኩምን እዩ። ማለትሲ ብዛዕባ መንእሰይ ደቂ ኣንስትዮ ይኹና ደቂ ተባዕትዮ ይኹኑ፣ ብጣዕሚ ኣገዳሲ ከም ምዃኖም ኣብ ሕብረተሰብ እዚ ንዓኻትኩም ኣይጠፍኣኩምን እዩ። ወላኪን ሕጂ ደዛርበና ዘሎ እዞም ደቅና ምእንትን ንኸይጠፍኡ፣ ምእንትን ኣብ ሕማቕ ነገር ንኸይወድቁ፣ ከምቲ ትርእይዎ ዘለኹም እቲ ነገራት ኩነታት ብዝተፈላለየ ሸነኽ ይዋግኦም እዩ ዘሎ። ላብ ዓድና ክድቅሱ ይከኣሉ፣ ብውግእን ብሳዋን ተበጽቢጾም ዘለዉ፣ ላብ ትምህርቲ ክነፍዑ ይከኣሉን፣ ኣብ ዓድና ትምህርቲ የለን ክብለካ ክእል፣ ወላ ተሃለወ ውሑድ ድኹም እዩ። ኣበየሎ ዓቕሚ፣ ኣበየሎ ሓይሊ ተወፁ ድማ በዚ ገይሮም ከዓ ሱዳን፣ ሱዳን ከዓ ዝኸፍአ ቅሳነት ስኢኑ ዘሎ፣ ቀራር ስኢኑ ዘሎ ከም ትሪእዎ ዘለኹም። ንዩሮባ ተኸድካ ድማ ዩሮባ ከዓ፣ ይሂ እንታይ ኣሎ፣ ምስልይን ዶ ሰላምያዋን ዶ፣ ንዓብዚ ቆልዓ ካብ ብንእሽቶ ሒዝካ ሕማቕ ምምሃር። እዘን እዚ ሰብ እዚ ሲ እንታይ ይኹን? ሕጂ ሲ እቲ ሎማዓንቲ ዕላልና እንታይ እዩ? ከመይ ጌርና ነዚ ጎበዝ ናህና፣ ነዛ ጎበዝ ናህና ከመይ ጌርና ሲ ኣብ ጽቡቕ ክነብጽሖም ንኽእል? እንታይ ሳብጀክት፣ እንታይ ፕሮግራም፣ እንታይ ንዕኦም ዝጠቕሞም ሲ ሓሳባት ኣለና? ንሕና ከመጠን፣ ማለት ሲ ሽማግለ እኳ ኣይንብልን፣ ላኪን ሲ ንበል፣ ያዕኒ ዓበይቲ ሰባት ወይ ድማ ማይና ዝሰተና ዝበሃል፣ እንታይ ይበሃል፣ ተዋልኣ ኮይኑ ኣይትስሓቑኒ። ኣልሙሂም እቶም ሽማግለ ናይ ዓድና፣ እቶም ምዕሩጋት ዝበሃሉ ዓድና ይኹኑ ወላ ዓበይቲ ሰባት መቸም መስኡልያት ተሰከሙ፣ ጽባሕ ንግሆ ረብል ዓለሚን ክሓቶም እዩ። ኩልኩም ራዒን ወኩልኩም መስኡሉን ዓን ረዕየቲሂ። ንሼኽ መሓመድ ዓብደላ ሕጂ ክነውድቐሉ ኢና ያኒ ሕቶታት፣ ግን ቅድሚ ናብዚ ምእንትን እቲ ምሳና ክትሳተፉ ወቲ ሓሳባት ድማኒ ክርድኣኩም፣ ንምንታይ ኢና ሎማዓንቲ ንዛረብ ዘለና ብዛዕባ ነቶም ደቅና ዝጠቕሞም፣ ብኸምኡ እየ ነዚ ነገር እዚ መእተዊ ገይረልኩም ዘለኹ። ትስዕቡና ኢኹም ነይርኩም፣ ትሰምዕዎ ነይርኩም። ዝሓለፈ ክንደይ ዘረባ ነይሩ ብዛዕባ ናይቶም ሶዶማውያን ወሰብኣይ ንሰብኣይ ብምርዓው፣ ሰበይቲ ንሰበይቲ ብምርዓው፣ እዚታት ሕጂ ይዝውተር ከም ዘሎ ኣብ ዓለም፣ እዚታት ኩሉ ተዛሪብናሉ ኢና። ሕጂ ከመይ ጌርናሲ እንታይ ኣለና ፕሮግራም ክንገብሮ ንኽእል? እምበኣር ብመጀመርያ ንሼኽ መሓመድ ዓብደላ፣ ሼኽ መሓመድ እንታይ ኢለ ከም ዘውድቐልኩም ሕቶ ከማን ጠፊእኒ። እቲ ነገር ብጣዕሚ ገፊሕ እዩ። ሼኽ መሓመድ ዓብደላ፣ ኣሃምያ ናይ ሸባብ መን ከም ምዃኖም እዚ ኩሉ ሻዕ ተዛሪብናሉ ኢና። ካልኣይ ግዜ ክንደግሞሲ ኣይንደልይን። ሸባብ ኢነሁም ፊትየቱን ኣመኑ ብረቢሂም ወዚድናሁም ሁዳ፣ እዛ ኣያ እዚኣ ትኣክል። ላኪን እስከ መእተዊ እውን ንስኻ ሃበና፣ በቲ ሓሳባት ናትካ፣ በቲ ኣወዳድቓ ዘረባ ናትካ ሼኽ መሓመድ ዓብደላ። ነዚ መውዱዕ ሕጂ ሒዝናዮ ዘለና ሸባብና በራምጅ የድልዮ፣ ሸባብና ፕሮግራም የድልዮ፣ ሸባብና ክመሃሩ ደልዩ፣ ክፈልጦ ደልዩ። እዚ ነገርስ ኣገዳሲሲ ክሳዕ ምንታይ እዩ? እስከ መእተዊ ምሃበና፣ ድሕሪኡ ብተፋሲሉ ክንኣትው ኢና እንሻ ኣላህ። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. ቃል ናይ ሕጂ ናይዚ ግዜ እዚ ኣብዚ ጉዳይ እዚ እዩ ዘሎ። ዓለም ሕውስዋስ ኣትይዎ፣ ዓለም ዘይነበሮ፣ ቅድሚ ሕጂ ከም ብታእሽሙ ብሕጊ ዝተተኽለ ጉዳይ፣ ዘይተለምደ፣ ካብ ተፈጥሮ ናይ ወዲ ሰብ ድወፀ ጉዳይ፣ እሱ እዩ ሕጂ ቅልውላው ገይሩሉ ዘሎ ዓለም ኩሉ። እዚ ጉዳይ እዚ ድማኒ፣ ከምዚ ሕጂ ክትብሎ ዝጸናሕካ፣ ንዓና እኳ ኣበይ ካየርከቡልና፣ ንሕና ኻላስ ነቲ ዓቕልና በሲሉ እዩ፣ ኣብ ድብጻሕ በጺሕና ኢና፣ ንዓና ከርክቡ ኢሎም ኣይኮኑን ዝቃለሱ ዘለዉ። ግን እቲ ዘረባ ዘሎ ነቶም መንእሰያት ዘለዉ ሕጂ ካብ ዕድመ 10 ዓመት ጀሚርካ ክሳብ ዕድመ 25 ወይ 30 እውን ክትብሎ ትኽእል፣ ኣብዚታት ነዚኦም መጻወቲ ክብለካ ስኒ፣ ሸውሸራ ክገብሩሎም እዮም ዝቃለሱ ዘለዉ። ንዓቶም ነዚኦም እውን ዳርጋ ከርክቡሎም እውን ብዙሕ ኣይክእሉን እዮም እየ ዝብል ኣነ፣ ከምኡ ዝብል ሕልና ኣለኒ ይብለካ። ግን እቲ ሕጂ እቲ ቃልሲ ዝካየድ ዘሎ ነቶም ካብ 10 ዓመት ዝንእሹ ኣቆልዑት ዘለዉ፣ እዞም ብሕጂ ዝውለዱ፣ እቲ ፕሮግራም ዝግበር ዘሎ ኣብ ዓለም ንዕኦም ኢሉ እዩ ዝከደ ኣሎ። ልክዕ ብሕጊ ዝተሰናደ ገይሮም፣ ጽባሕ ንግሆ እዞም ቆልዑት እዚኣቶም፣ እቶም ዝውለዱ ሕጂ ክርእይዎ ከለዉ እንታይ እዮም ዝብሉ? እቲ ዓለም በዚ እዩ ተሃኒጹ። እቲ ታሪኽ ዝነበረ ኣይፈልጥዎን እዮም። ከምዚ ኢሉ ጥራሕ ተቐሪቡ ጥራሕ እዩ ጸኒሕዎም ዘሎ። እምበኣረይ እቶም ቅድሚኦም ዝነበሩ እውን ከምኡ ገይሮም ዝኸዱ ኢሎም ኣብዚታት ምእንትን ክሓስቡ ኢሎም ከምኡ ገይሮም ይተኽሉሎም ኣለዉ። እቲ ዘረባ ዘሎ ሕጂ ነዞም ደቅና ብሕጂ ዝመጹ ዘለዉ ወይ ነዞም ዘለዉ ሕጂ ከመይ ጌርና ሓጹር ንገብረሎም ወይ መከላኸሊ ወይ ድማኒ ልቦም ከመይ ጌርና ካብዚ ርስሓት እዚ ካይኣትዎም፣ እቶም ኣትዎም ዘሎ ድማ ከመይ ጌርና እቲ ርስሓት ኣብ ልቦም ዘሎ ንዘቆ፣ እሱ እዩ እቲ ዘረባ ዘሎ ሕጂ። ሊኣኑ እቲ ሓሳብ ዘሎ ነቲ ጉዳይ ናይ ዓለም፣ ብናይ ስድራ ቤት ተጠርኒፉ ዘሎ፣ ሰብኣይን ሰበይትን ምስ ውላዶም፣ እዚ ብኡ እንዲ ተጠርኒፉ ዘሎ ዓለም፣ ነዚታት ብምንታይ ጌርና በተናዮ እዮም ዝብሉ ዘለዉ። እሳቶም፣ እቶም ኣብ ኦሮባ ዘለዉ ብሕልፊ ኣብ ናይ ምውላድ ጉዳይ፣ ኣብ ናይ ስድራ ቤት ጉዳይ፣ ኣብኡ ብጣዕሚ፣ ብጣዕሚ ድኹማት እዮም፣ ንድሕሪት ንቁልቁል እዮም ዝጠፍኡ ዘለዉ። ግን እቲ ሃደፍ ዘሎ ሕጂ ሽቶ ክወቕዕዎ ደልዮም ዘለዉ፣ ኣስላማይ ከመይ ገይሩ ካብዚ ምዉቕ ናይ ስድራ ቤት ታእሽሙ ማሕضን ካብኡ ከመይ ገይሮም ከም ደውፅዎ ከምኡ ገይሮም ዝቃሉ ብክንደይ መንገድታት ፈቲኖም ክኾነሎም ኣይከኣለን። ሕጂ ነዛ ጉዳይ እዚኣ ኣምፂኦማ ዘለዉ ሊኣኑ ኣብኣ እንድሕር ተዓዊቶም እቲ ስድራ ቤት ኣስላማይ እሱ ፋሕፋሕ ይብላ ኣሎ ማለት እዩ። ሊኣኑ ፅባሕ ንግሆ ስድራ ቤት የለን ማለት እዩ። ሰብኣይ ምስ ሰብኣይ፣ ሰበይቲ ምስ ሰበይቲ ተኮይኑ ውላድ የለን። እቲ ኣረኻኽባ ፀይቂ ኣረኻኽባ እዩ። ሕጂ እቲ ናይ ስድራ ቤት ጉዳይ ንእስላማይ ብኡ ተሓቂፉ ብኡ ዝዓቢ ዝነበረ እሱ ይጠፍእ ኣሎ ማለት እዩ። ፈብታሊ እቲ ኣስላማይ ቆልዓ ይጠፍእ ኣሎ እዩ እቲ ሓሳብ። ሕጂ ንሕና ኣብኡታት ክንኣቱ ተኮይንና ከመይ ጌርና ኢና ንሕና ነዚ ክንዋጅሁ ንኽእል እንድሕር ኢልና፣ ንሕና ምርኩስ ናህና መሰረት ናህና الدين الإسلامي እዩ። ንሕና እንድሕር ፍዕለን እኹል ሓልዮት እንድሕር ኣለና ኮይኑ ንደቅና ንውላድና ዲን ኣልእስላም ከነምህሮም ኣብ ልቦም ክንስርተሎም እንድሕር እሱ ሓቦ እንድሕር ኣለና ኮይኑ እንድሕር ዲኑ ፈሊጡ ሃይማኖቱ ተፈሊጡ ናይ ተፈጥሮ ጉዳዩ ከመይ ከም ምዃኑ ተፈሊጡ እዚ ወላ ሓንቲ ኣይግድሾን ነፂግዎ ባዕሉ ክኸይድ እዩ። ላኪን እንታይ እዩ ዘሎ ሽግር ዘሎ ሕጂ ኣብቲ ዲን ኣልእስላም ንደቅና ምምሃር ንደቅና ብኡ ጌርና ምዕባይ እቲ ሓላል ወሓራም ንደቅና ምፍላጥ ስኒ እሱ እንዳደኸመ ኸይድ ኣሎ። እሱ ተደኺሙ ድማኒ እንታይ እዩ ዝኸውን ዘሎ? ያኒ እቲ ጸላኢ ስኒ ኣፍ ደገ ንኸፍተሉ ኣለና ማለት እዩ። ድሕር ኣፍ ደገ ከፊትናሉ ድማ ኣትዩ ከም ድላዩ ክልኽስሶ እዩ እቲ ኣብቲ ውሽጢ ገዛና ማለት እዩ። ድሕር ከምኡ ገይርዎ ድማ ኣብታ ደልይዋ ዘለዉ ክዕወቱ እዮም። ስለዚ ቀንዲ መንገዲ ዘሎ ነቶም ደቅና ዲን ኣልእስላም ብኡ ገይሮም ክስረቱ ኣለዎም። ዲን ኣልእስላም ኩሉ እዩ ኣማሊኡ ዘሎ፣ ኩሉ እዩ ሒዙ ዘሎ። እንድሕር ኣብኡ እንድሕር ተዓዊትና ኣብ ካልእ እውን ክንዕወት ንኽእል ኢና ንብለካ። ባረከ طيب بارك الله فيك። ጽቡቕ መእተዊ ወጽቡቕ ሓሳባት፣ جزاك الله خير። ሕጂ ከምቲ ዝበልካዮ እቶም ጸላእቲ ኩሉ ሻዕ ንዓና ከጥፍኡ ብስድራ ቤት ና እዮም ጅምሩ። ሕጂ እቲ ሕማቕ ስራሕ ናቶም ከዓ ገና ቆልዓ ኣፉ ከይከፈተ እንከሎ ሕማቕ ምህርዎ። طيب በዛ ወገን እዚኣ ኣልሓምዱሊላህ ድማ ረቢ ስብሓን ወተዓላ እቲ ሸሪዓ እስልምና ደውረደልና ብኣወለን ካብ ኣቦን ኣደን ብሸርዒ ስብሓንሁ ወተዓላ ከሊቕና። ያኒ ኣቦን ኣደን ተመርዕዮም ውላድ ወሊዶም ማለት እዩ። ፈቶም ደቅና ደቂ ሸርዒ እዮም ኩሎም። እዚኣ ቅድሚ ካልኣይቲ ድማ መስኡልያ ረቢ ስብሓን ወተዓላ ኣሰኪምዎም፣ ውላድ ሂብዎም ወመስኡልያ ድማ ኣሰኪምዎም። كلكم راع كلكم مسؤول عن رعيته يا أيها الذين آمنوا قوا أنفسكم وأهليكم نارا وقودها الناس والحجارة። እዘን ሕጂ እዚ ዝኾነ እስላማይ ይርድኦ እዩ ዘረባ እዚ። ስኻ ተመርዒኻ ጓል ሰብ ኣምፂእካ መስኡልያ ናታ ተሰኪምካ ኢኻ። ኣልሓምዱሊላህ እዚ ኣብ ሕብረተሰብና ኩሉ ፈልጦ በል ዓምሉ ዓለም ፈልጦ እዩ። ሰብኣይ እንድሕር ደኣ ጓል ሰብ ሓቲቱ መስኡልያ እዩ ዝስከም። ኸላስ ብድሕሪኡ ከዓ ውላድ እንድሕር ረቢ ሂቦ ድማ መስኡልያ ይስከም። ሕጂ በዚ ኩነታት ዘሎ ታሕቶ እንታይ እያ ሸክ መሓመድ፣ በዚ ኩነታት ንሪኦ ዘለና ዋጅብ ኣልዋሊደይን ሲ ነቲ ቆልዓ ብንእሽትኡ ከሎ ዕብይ ምስ በለ ክንኣትዋ ኢና። ንሕና ሕጂ መስኡልያት ኣለና፣ ታዕሊም፣ ዘዋጅ፣ ዓመል፣ ቢና ኣለና። ላኪን ቆልዓ ንእሽተይ እንከሎ መማይ እንታይ እዩ መስኡልያ ናይ ኣቦኡን ኣዲኡ? ወንሕና እኮ እንታይ ኢና ንብለና ምስለካ፣ ቆልዓ ምሽ ምስ ተወልደ ኸማን ከይተወልደ ኸማን እቲ መሬት እቲ መሰረት ፁብ ጌርና ኣገልጋልና ክንገብር ኣለና። ኣነ ከም ሰብኣይ እንድሕር ጓል ሰብ ከምፅእ ኮይነ ሓንቲ ንደቃ ትከናኸን ንደቃ ተዕቢ ብመሰረት ናይ ዲን ኣልእስላም ጌራ ተዕቢ ሰብ ከምፅእ ኣለኒ። እሳ እውን ክትመርፅ ኮላ ንዓኣ ከምኣ ዝኣምሰለ እውን ክትመርፅ ኣለዋ። እዚ ቀንዲ እዩ። ሽዑ ኣብ ምውላድ ምስ በፅሑ እዞም ክልተ እዚኦም እንድሕር ከምኡ እንድሕር ተኣሽሙ ከለዎም ኣለዎም ኮይኑ ሓልዮት ናይዚ እንድሕር ኣለዎም ኮይኑ ነቲ ቆልዓ ብንእሽትኡ ከሎ ገና ኣፉ ብስሚላህ ክብል ከሎ እቲ ቃላት ናይ ዲን ኣልእስላም ዝሓዘ፣ እቲ ቃላት ናይ ተፈጥሮ ናይ ወዲ ሰብ። ሕጂ ንሕር ተስተውዕል ኮንካ ኣብ ዝኾነ ሕብረተሰብ ናህና ጓል ምስ ጓል እያ ኮፍ ትብል፣ ሓፍታ እያ። ወዲ ድማ ምስ ኣወዳት እዩ። እንድሕር ወዲ ኮይኑ ድማኒ ተእሽሙ ሸረፉን ትዕግስቱን፣ ጥራሕካ ካይትወፅእ። እዚታት ርኢኻ፣ እዚ ኩሉ እዚታት ነቲ ናይ ተፈጥሮ ናይ ወዲ ሰብ ንዑ ዝሕሉ ጉዳይ እዩ። ሕጂ እቲ ዝካየድ ዘሎ እንታይ እዩ ዘሎ? እንታይ ኢኹም ከም ጌርኩም ትፀቕጥዎም ዘለኹም? ግደፍዎም። ወላ ወዲ ምስ ወዲ ተበለ ኩሎም ሓደ እዮም። ጓል ምስ ጓል ተኾነት ደሓን እንታይ ኣሎ? ከምኡ እቲ ምፉኻስ እዩ ዘሎ ሕጂ። ሕጂ ንሕና ኣብኡ ከነፋኹስ የብልናን። ለኣኑ ሕጂ እቲ ቅድሚ ሕጂ ንሕር ኣፋኹስናዮ፣ ንሕር ብስሁላ ድውሰድ ኮይኑ፣ ዳሕራይ ምስ ዝመፅእ መዓልቲ እንዳፈለጦ እቲ ቆልዓ ንሕር ከይድ ኮይኑ፣ ሕጂ ኣብዚ ግዜ እዚ ላ ከምኡ ኢልና ክነብሎ። ለኣኑ ንሕር ንሕና ኣፋኹስና ርኢናዮ፣ ፅባሕ ንጎ ኣብታ ቦታ ዝኸዳ ብኻልእ ኣመሃራ ገይሮም ክምህርዎ እዮም። ስለዚ እንታይ ክንገብር ኣለና ንሕና? ካብ መጀመርታ እወ ወዲ ኢኻ፣ ወዲ ምዃንካ ድማ ናትካ ተፈጥሮ ኣለካ፣ ናይ ተፈጥሮ ናይ ወዲ ተባዕታይ ኣለካ። ፅባሕ ንግሆ ድማ ንድሕር ክትፋረይ ትኾንካ ድማ ምስ ጓል ኣንስተይቲ ተራኺብካ ከም ትፋረይ፣ ከምኡታት ዝኣመሰለ ርኢኻ መባድእ ከምኡ ጌርና ከነዕብዮም ኣለና ንደቅና። ንደቅና እቲ ሶሻል ሚድያ ኮይኑ ዋላ እቲ ቀነዋት ፈዳእያ ኮይኑ እሱ ከዕብዮም ክንገድፎም የብልና ንደቅና። ደቅና ባዕልና ክንከናኸኖም ኣለና። ተማም። እዚ ሕጂ ትብል ዘለኻ ክምህርዎም ክብሮም ኣለዉ ማለት ኣነ ሕጂ ተፋሲል ናቱ ደልየ። ሕጂ ያኒ እቲ ፕሮግራም ክገብር ዘለዎ ኣቦ፣ ፕሮግራም ክትገብር ደለየት ኣደ። እቲ መሰለን ያኒ ልልኣሰፍ መብዛሕትኡ ቤተሰብ ንወዶም ክምህሩ ኢሎም ቁርኣን ወይ ፊደል ናይ ዓረብ ወይ ፊደል ናይ ተኣሽሙ ኣብዚታት ብዙሕ ፀቕጢ የብሎምን። ገለ ገለ ትሓትት ሕጂ ኢላ መን ረሒመላ ጠብዓን ክንደይ ጁዝ ሓፊዙ ኢልካ ክትሓቶም ከለኻ ቆልዓ ያኒ ሕጂ መሰለን ወዲ 5 ዓመት፣ ወዲ 4 ዓመት፣ ወዲ 5 ዓመት ይሓፍዝ እዩ። ሓፍዝ እዩ፣ በፅሕ እዩ፣ ያኒ በፅሕ እዩ። ትሓቶም ከለኻ ኣይፈልጡን። ወላ ሓንቲ ያዶበክ ፋቲሓ ከማን ተሓፊዙ። እዚ ሕጂ ደይ ምግዳስ ካብ ወለዲ እዩ። ወለዲ ደይ ምግዳስ እዩ። ተገዲሶም እንትኾኑ። ከምኡ እውን ሕጂ ኣብቲ ተሓፊዝ ናይ ስዑድያ ካብ መጀመርያ ከሎ ቆልዓ ይምህርዎ ዱዓ ኣድኹል፣ ናብ ሓማም ክወፁ ከሎ ካብ ሓማም እዚታት ፕሮግራማት ሽወያ ተትነግረና ሸኽ መሓመድ ፅቡቅ ነይሩ። እወ፣ እሱ እንታይ እዩ ምስለካ? እዚ ብተፍሲል ኢኻ ትብል ኣለኻ ሕጂ። التفصيل دائما ወላድን ወላዲትን እንድሕር ከምዚ ዝበልኩኻ እንድሕር ኮይኖም፣ እዚ ሱልካ ናይ ሃዋህው ጥራሕ ኣይኮነን። ላ፣ እንታይ እዮም ዝገብሩ ምስለካ? ወይ እታ ሰበይቲ ኣብ ገዛ ኮይና ነቶም ኣቑዑት ክእለት ስለ ዘለዋ በርናመጅ ክትገብረሎም እያ። ናይ ቁርኣን ምሕፋዝ ኮይኑ፣ ናይ ኣዝካር ምሕፋዝ ኮይኑ፣ ክኣቱ ከሎ ናብ ሸቓቕ ክወፅእ ከሎ፣ እዚ ኩሉታት እዚ ትገብረሎም እያ። ኩሉ ድማ ኣይኮነን ክኽእል፣ ወይ ክልቲኦም ክኽእሉ እዮም፣ ወይ ሓንዲኦም ክኽእል እዩ፣ ወይ ድማ ክልቲኦም ኣይክእሉን እዮም። ግን ጣለማ እቲ ተኣሽሙሎም፣ ያኒ ሃደፍ ኣለዎም ናይዚ ጉዳይ እዚ፣ ወላ እውን ንዓኣቶም ዘምህሮም ገይሮም ከምፅሎም እዮም፣ ወይ ድማ ናብ ከምኡ ገይሮም ዘምህሮም ድማ ክወስድዎም እዮም። ሊኣኑ ሓንሳ ሓንሳ ኩሉ ባዕልኻ ክትገብሮ ኣይኮንካን። ላኪን እንድሕር ክእለት ኣሎ ኮይኑ፣ ኣደ ገና እቶ ምሽ 5 ዓመት፣ ገና 2 ዓመት ከለዉ ኣቆልዑት ይሓብዙ እዮም። ሪኢኻ ኣለኻ? فبالتالي እንድሕር በርናመጅ ኣሎ ኮይኑ ብፋቲሓ ይጅመር። ኣይዋ። ኣልፋቲሓ እንድሕር ኣነሲ ሕጂ እዚ ዘለኻ ሸኽ መሓመድ ብጣዕሚ ኣገዳሲ እዩ። ጠብዓን። ከምኡ እየ ክፍል ደልኒ ኣሕዋትና፣ ያኒ እዚ ነገር እዚ ሲ ፋቲሓ ገለ መለ ብሎ ሸኽ መሓመድ ዓብደላ ኣይንንዓቆ። ቆልዓ ብከምዚ ክጅምር እሱ እንዲ ኣሳስ። ኣይዋ። እሱ እዩ ኣሳስ። እዚ ብከምዚ ክጅምር ከሎ ሲ ፅባሕ ንግሆ ንስኻ ወዲ ኮንካን ጓል ክትቅየር ትኽእል ኢኻ ክበሃል ከሎ ኣሳስ ኣለዎ። ሰሒሕ። ኣነ ወዲ እየ። እወ። እዚ መሰለን ኣላህ የዝኩርሀን፣ ያኒ ኣንስትና ነቶም ቆልዑት ክምሃሩ ከለዉ ረአ፣ ረአ ጥራሕ ንሱ ወፃእ ኣሎ ኣብዩ ምክዳን። ዋህና ኣታ ቆልዓ ተኸደን፣ ዒብ፣ ከምዚ ይግበርን እዩ ክትብል ከለኻ፣ እዚ ተርቢያ እዚ ሕጂ ይርድኣኒ ኣሎ ኣነ። ሰሒሕ። ይርድኣኒ ኣሎ ሙሂም ከም ምዃኑ። ጓል ብታንቲ ጌራ ተኸደት፣ ንእሽተይ ኣደይ 3 4 ዓመት፣ ላ፣ ከም ዝበሃል ንኣሽም እኳ ብታንቲ ስረ ጌራ ከማን ክትከይድ የብላን። እቲ ሰብ እንታይ እዩ ምስለካ፣ ቆልዓ እዩ ደሎ፣ እንታይ ድዮም የቃልልዎ እዮም። ላ፣ ክፍለጥ ዘለዎ፣ እዚ ቆልዓ እዚ ብንእሽትኡ ብማማይ ከሎ እንድሕር ክተልምዶ ጀሚርካ፣ እታ ታእሽሙ ኣብ ሓንጎሉ ኣያ። ላኪን ምስ ዓበየ፣ ኣብ ድብጻሕ ምስ በጽሐ፣ ንዕቲ ቆልዓ ትሸፈነ ክትብላ ከለኻ፣ ኣይክትሰምዕን እያ። ኣይትሰምዕን። ኣይክትሰምዕን። ንምንታይ? ሊኣኑ ካብ መሰረቱ ፋሕ ኣቢልካ ገዲፍካያ ኢኻ ዘለኻ። ስለዚ ነቶም ደቅና ከምኡ ክብሎም ከለና እውን ናይ ታእሽሙ ኣይኮነን፣ ናይ ጽቕጠት ኣይኮነን፣ ናይ ምብርታዕ ኣይኮነን፣ ግን ናይ ተርብያ እዩ። እወ፣ ተልምዶም ኢኻ ዘለኻ። ተርብያ እዩ። ትርብዮም፣ ተልምዶም ኢኻ እዞም ዘለኻ። ሕጂ ወላሂ ንሪኦም ዘለና ሸኽ መሓመድ ናይ ኡዝበኪስታንይን፣ ዳግስታንይን፣ ረእዮም ውላዶም ደቆም ካብ ብንእሽተይ ከላ 3 ዓመት 4 ሕጃብ ይኸድንዋ። ማሻኣላህ። ወሕጃብ ተኸዲና ከላ ከዓ ንሳ በስ መብሱጣ። ሰሒሕ። ትኸይድ ትፃወት፣ ከም ገለ ኢላታ መንዲል ተወዲቓታ ዳግወየት ትሽፍና። ናይ ኣዲኣ ናይ ዓባይ ሓፍታ ስለ ትርኢ ደላ ደስ ኢልዋ ከምኡ ተብል። ኣብ ገለ ገለ ድማ ቤተሰብና ንብሎም የጀማዓ ክደንዋ ብሉካ፣ ላ ጌና እንድያ ዘላ፣ ብሕጂ ተዓግድዋ። ብሕጂ ኣይተዓግዱ። ያ ጀማዓ ዲን ልእስላም ተዓጊድ እዩ። ተዓጊድ ሕጂ እዩ ዘሎ። ሕጂ ኣልሓምዱሊላህ ንሕና ሼክ መሓመድ ዓብደላ ኣብ ኤውሮፓ ዘለዉ ኣሕዋትና ኣልሓምዱሊላህ ኣብ ሪዳ ኣይበፅሑን። ነስኣል ኣላህ ኣልዓፍያ ወሰላማ። ኣብ ሪዳ ኣይበፅሑን። ኣብ ምንታይ እዮም ሕጂ ዘለዉ? እቲ ዲን እስላም ከመይ ጌርና ንሕዞ፣ ደቅና ንኸይዙና ኣብዚ እዮም ዘለዉ። እቲኣቶም ከዓ ይዋግእዎም ሌል ወነሃር። ሕጂ እቲ ሰብ ስቕ እንድሕር ኢሉ ኣብ ሪዳ ክበፅሑ እዮም። ነስኣል ኣላህ ኣልዓፍያ ወሰላማ። ድሕሪ እቲ ነገር ስቕ ኢልካ ሸለል ርኢኻዮ፣ ወላ ንደቅኻ ኣይትምህር፣ ወላ ሰበይትኻ ኣይትንበሃያ፣ ወላ ሰብ ኣይሰግድ፣ ወላ መራክዝ እስላሚያ ኣይገበር። في النهاية እቲ ዲን الإسلام ክርሳዕ እዩ። نسأل الله العافية والسلامة. لذلك እዚ የዛርበና ዘሎ ሲከን። ተማም። ኢዘን ብቆልዓ እንከሎ፣ ቆልዓ ኣቦኡን ኣዲኡን መስኡልያት ተሰኪሞም ክምህርዎ ክእድብዎ ኣለዉ። ኸሳኢስ ናይ ወዲ ተባዕታይ ከተማዕሽሮ ኣይኮንካን ነቲ ቆልዓ ወይ ነታ ጓል። ባዕሉ እዩ ዝኸይድ። ሕጂ እስኻ ከምዚ እዩ ዝግበር ዝወደይ፣ ኣንቲ ጓለይ፣ ጓል ዔብ ከምዚኣ ትገብር። በዚኣ እቲ ኸሳኢስ ናታ ትፈልጦ፣ በዚ ድማ እዩ ኸሳኢስ ናቱ ዝፈልጦ። ያኒ መፂኻ፣ ወዲ ከምዚ እዩ ዝገብር፣ ጓል ከምዚ ኢልካዮም፣ እዚ ኣይብሎም። ላ፣ ዓመልየን እንዳኸዱ ከለዉ፣ እወ ከምዚ ኢልኪ እዛ ጓለይ፣ ዔብ ክሪኢኹ ንዓ ዝወደይ፣ እዋ፣ ከምዚኣ ጌርኪ ሽፍን ኣብልያ። ሕጂ ድማ ሰላት ምሽ ምስ ኣዴኺ ትሰግዲ ኢኺ፣ ሸርሸፍ ናትኪ በይ ኣሎ። እዚታት ርኢኻ፣ እዚ ደርስ ዓመሊ እዩ። ተርቢያ። እወ፣ ተርቢያ እዩ። ሊኣኑ፣ እንታይ እዩ፣ ንምንታይ ኣትሸድድዎም ምሽኹም እብሉ ኣለዉ። ላኪን ዳሕራይ ዓባይ ምስ ኮነት እታ ጓል ወይ ዓብ ምስ ኮነ ወዲ፣ ኣንታ በጃኹም ከመይ ከም ንገብሮም ጠፊእና። እዞም ጠይብ ትማሊ እንታይ ትገብር ነርካ? እዋ፣ ኣይትስምዓካን እያ። እወ፣ ትማሊ ደይፀረግካዮ እቲ መንገዲ ውሕጅ፣ ሕጂ እቲ ውሕጅ መፂኡ ወሲድካ። ሒጃብ ደይተኸደነት ሰበይቲ፣ ሒጃብ ደይለመደት፣ ንዒ ሒጃብ ግበሪ ክትብለካ ከላ ከቢድ እዩ ንዓኣ። ደይለመደት ኢላ ቀዊ ኢማን ወቃናዓ ክህልዋ ኣለዎ። ፍዕለን፣ ያኒ፣ ሒጃብ ጌራ ነቲ ስፉር ክትድርቢ ትኽእል ድሕር ኢማን ተልይዋ። ሕራይ ሸኽ መሓመድ ዓብደላ፣ ሕጂ ቆልዓ ዓብዩ ወዲ 15 ዓመት በፂሑ። ሕጂ ክመሃር ይደሊ፣ ብድሕሪኡ ክምርዓው ይደሊ፣ ብድሕሪኡ ክሰርሕ ይደሊ፣ ብድሕሪኡ፣ እንታይ ከመይ ጌርና ንሕና ከም መጠን ሕብረተሰብሲ፣ ሙጅተማዕ ያኒ፣ እንታይ ክንግድመሉ ንኽእል ነዚ ሰብ እዚ? ወላሂ፣ ንሕና ከም ሕብረተሰብ ንሕር ኮይንና ሓደ ኢድ ክንከውን ኣለና። ቀዳማይ ነገር ንሕና ኣብ ዝበዝሕ ግዜ ድሃስየና ዘሎ ኩሉ ናይ ነብሱ ጥራሕ እዩ ዝገብር። ሓደ ኣካል ተኮይንና መሽሩዕ ከማን ክንገብረሎም ንኽእል ኢና። ናይ ትምህርቲ ኮይኑ፣ ናይ ተድሪብ ኮይኑ፣ ናይ መርዓ ኮይኑ ክንገብረሎም ንኽእል ኢና። ንሕና ኣነ ንበይነይ፣ ንኣርባዕተ ደቀይ፣ ንኩሎም ብሓንሳእ ብገንዘብ ገይረ ከምህሮም ኣይክእልን እየ፣ ናይ ተድሪብ ክገብረሎም እየ፣ ከመርዕዎም ኣይክእልን ይኸውን። ግን ናይ ሓባር ናይ ኤርትራውያን መሰለ ተተገይሩ ኣብ እስጠንቡል ኮይኑ፣ ኣብ ስዑድያ ኮይኑ፣ ኣብ ገለ ኮይኑ ከምኡ ክግበር ከሎ በርናመጅ ኢኻ ትገብር። እዛ ዓመት እዚኣ ንምሳሌ፣ ክልተ ሰለስተ ተምሃሮ ከነምህር ኢና። እዚኦም ያኒ፣ ኣብቲ መሽሩዕና ኣትዮም ኣሎ ማለት እዩ። ሰለስተ ኣርባዕተ ተምሃሮ ድማ ተድሪብ ክንገብረሎም። ይምክን ኣብ ትምህርቲ ክንዲ ትኽእለት የብሎም ንኸውን፣ ግን ጽባሕ ንግሆ ኣብ ሹቕ ክኣትዉ ከለዉ መሰራርሒ ክረኽቡ ምእንታን ናይ ተድሪባት፣ ናይ ኮምፒውተር ኮይኑ፣ ናይ ካህረባ ኮይኑ፣ ናይ ገለ ኮይኑ፣ ከምኡ ድማ ግበረሎም። ላዕለ ደረጃ ተበጺሕና ድማኒ ከነመርዑ ንጅምር። በርናምጅ ይግበረሉ። ሓገዝ ናይ መርዓ ወከምዚ ዝብልዎ ሕጂ ኣዘዋጅ ልጀማዒ ዝግበር ዘሎ ኣብ ገለገለ ሃገራት። ሕራይ። ምእንትን ከቃልለልና ነቲ ተኣሽሙ፣ ነቲ መሳሪፍ ናይ ተኣሽሙ፣ ናይቲ ተካሊፍ ናይ መርዓ ከምኡ እንዳገበርካ እዚ በራምጅ እዚ ንዓቶም ጽቡቕ፣ ኣብ ክጠቕሞም ኣኽመት ይኽእል። ሕጂ ኣብታ ታዕሊም ንኹን። ሕጂ ብዙሓት ሙኣሰሳት እስላምያ ናይ ኤርትራውያን ብዙሕ ሰሪሐን ብዛዕባ ናይ ምግቢ ኢኻታ ተኣሽሙ። ላኪን ኣብ ትምህርቲ እንድሕር መጺእካ ድኹም እዩ። ድኹማትን ሓንቲ ይገብሩ ይከኣሉን። ክብለካ ክእል ሓሰብ ኣነ እቲ ማዕሉማት ናተይ ሓንቲ ዩኒቨርሲቲ የብልናን ኤርትራውያን። ኣኪድ። ሎሚ ኣልሓምዱሊላህ ሃፋትም ኣለውና፣ ሰብ ገንዘብ ኣለውና፣ ለበማት ኣለውና፣ ምዕሩጋት ኣለውና። ላኪን ወላ ሓንቲ ጃሚዓ ክንገብር ኣይከኣልናን። ብረኣየክ ንምንታይ? እወ፣ እሱ እኳ እታ መጀመርታ ዝብልኩኻ፣ ንሕና ዳኢመን ከም ኤርትራውያን ኩሉ ነንበይኑ እዩ ዝሰርሕ። ሓተ ተን ጀምዕያት ትብለን ዘለኻ ከማን፣ ኣነ ብል እንታይ እዩ ዝኽልክለና ሓደ ኢድ ክንከውን? ሓደ ኮሚቴ ጌርና፣ እዚኣ ደሓን ናይ ምቕላት፣ ናይ ኢጋታ ትግበር፣ እዚኣ ድማኒ ናይ ዕላጅ መሰለን ትግበር፣ እዚኣ ናይ ጉዳይ ትምህርቲ ትግበር፣ እዚኣ ጉዳይ ትድሪብ። ሓደ ክንከውን ከለናን ኩሉ ነንበይኑ ክሰርሑ ከሎን ሓደ ኣይኮነን። ስለዚ ዳኢመን ፋሕፋሕ ንብል ስለ ዝኾንና፣ ሓተ እቲ ጅሁድ ናህና ከማን እቲ ፍረ ናቱ ድኹም እዩ። ገለ ገሊአን ኣብ ናይ ትምህርቲ ይምኪን ቃልሲ ቁሩብ ተይህልዎ ንኸውን። ላኪን ናይ ውልቂ ስለ ዝኾነ፣ ናይ ሓደ ሰብ ስለ ዝኾነ፣ ወይ ናይ ሓንቲ ጀምዕያ ስለ ዝኾነት፣ እንታይ ኮይኑ? ኣይረኣይን እዩ ከማን። ግን ንሕና ከም ኤርትራውያን ኣብ ሓደ ጥማር ተጠሚርና፣ ወይ እዘን ጀምዕያት ሓደ ጥማር ተጠሚረን ክሰርሓ ከለዋ፣ ስለዚ ዳኢመን ኣልጅሁድ ናይ ኣፍራድ ضائع እዩ። ሕራይ፣ ሕጂ ንሕና ሸኽ መሓመድ እንድሕር እቶም ደቅና ፈቒድናዮም፣ እቶም ዘይተማሃሩ፣ እቶም ዘይተማሃሩ ይበዝሑ ካብቶም ኣጸቢቖም። ዝተማሃሩ። እዋ። እዚ ዝተማሃረ 10 ካብ ሚእቲ፣ 15 ካብ ሚእቲ ብጅሁድ ናይ ቤተሰቡ፣ ብጅሁድ ናቱ ከማን ክኸውን ይኽእል እዩ። ንሱ ያኒ መሰለን ሓርኮትኮት ስለ ዝብል፣ ይጽሕፍ ደብዳቤታት ናብ ዩኒቨርሲቲ። ሚናሕ ኣብ ዝረክብ፣ ኣብ ዝረክብ። ሚናሕ ከምዚ እናገበረ ፍዕለን ሙምኪን 10 ካብ ሚእቲ፣ 15 ካብ ሚእቲ ተማሂሮም ደቂ። እቶም 75 ካብ ሚእቲ ኣይተማሃሩ። ኣበደን። ሕጂ ዘሎ ዘረባ እዚኣቶምሲ መስኡልያ ናቱ መን ክስከም እዩ? ሓላፍነት ናህና እዩ። ንሕና ከም ኤርትራውያን ሓላፍነት ናህና እዩ። ላ ሓውላ ወላ ቀዳማይ ደረጃ ንሕና ኢና። ንሕና ንምንታይ ኢና? እቲ ሓላፍነት ብምንታይ ይጅምር? ኣነ ንበይነ እየ ምባል፣ እሱ እዩ ቀቲልና። ንሕና ኤርትራውያን፣ ብሕልፊ ኤርትራውያን፣ ያኒ ዘሕዝነካ፣ ወላ ደቂ ሓደ ቀቢላ ከብሉ ከለዉ፣ ዳርጋ ኣይብሉን፣ ኣይሳንዩን ኮይኖም። እቲ ሸይ የሕዝነካ። ወንምንታይ ኢኻ ጠይብ ተበልካዮ? ደይጠቅም ምኽንያት። ያኒ ኣብቲ ክንፈላለይ ኮለና ስኒ ምዕሩግ መፈላለየ የብልናን። እንታይ እዩ ዘብለና ዘሎ? እዚ ኣነ ደስ ኣይበለንን፣ እቲ ምስኡ ስዕቦ፣ እቲ ደየድሊ ዘረባ የምፅኣልካ፣ እንታይ ንኸውን ሽዑ? ፋሕፋሕ ንብል። ስለዚ ኣፀቢቑ ሃሲና ዘሎ ክሳብ ሕጂ ከም ኤርትራውያን ሓደ ኢድ ዘይምዃንና። ኣብ ድኾነ ቦታ ተሪኢኻዮ ናይ ኤርትራውያን፣ እዎ ተኣኪቦም ነይሮም ሲ፣ ስብሓንላህ፣ 2 ዓመት ካይገበሩ ፋሕፋሕ ኢሎም ይብለካ። ጠይብ፣ ንምንታይ ኢና ፋሕፋሕ ኢልና? እንታይ ምኽንያት? ተሪኢኻዮ፣ ያኒ ዳህስስ ተይልካዮ ሽወያ፣ ወላ ሓንቲ ሰበብ ሙቕኒዕ የለን። ስለዚ ቀዳማይ ነገር ሃሲና ዘሎ፣ ንድሕሪት መሊስና ዘሎ፣ ሓላፍነት ናይ እዚኦም ዘብሉ ዘለዉ፣ እቶም ብሕልፊ ቀንዲ፣ እንታይ እዮም ዝብሎም፣ ኣህል ልሕል ወልዓቅድ ተባሃሉ፣ እሳቶም ደይ ምስናዮም ስኒት የብሎምን። ስለዚ እንታይ ይኸውን ኣሎ? እቲ ዝጠፍእ ዘሎ፣ እቲ ህዝቢ ይጠፍእ ዘሎ። እቲ መስኪናይ። ንሕና ሸንኮለ ኢልና መንግስቲ ክንብል የብልናን። ጠይብ፣ ንሕና ላ፣ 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 ላ። ንሕና ይጠዓናን። ንሕና ይጠዓናን። እወ፣ ከላም ንሕና ፋሪ ይጠዓናን። እዩ። መንግስቲ ኩሉ ሻዕ ንመንግስቲ ጥራሕ ክትወቅስ። ንስኻ ሰብኣይ ተትኸውን፣ ንስኻ ተኣሽም ረበል ዓለም መንግስቲ መዓረየልካ ነይሩ። ላኪን ንሕና ሙሽኪላ ኣባና እዩ ዘሎ። ሕራይ። ኣባና እዩ። እዚ ናይ ትምህርቲ ኢልና ሕማቓት ኢና ዘለና። ካብዚ ሚንበር እዚ ኮይንና ነቶም ክእለት ዘለዎም ገንዘብ፣ ክእለት ዘለዎም ዘረባ፣ ክእለት ዘለዎም መስኡልያ። እዚኣቶም መስኡልያ ኣብ ቅድሚ ረቢ ስብሓን ወተዓላ ክሕተቱ እዮም። እዞም ደቅና እዚኣቶም ክሳዕ ሎሚ ሓንቲ ዩኒቨርሲቲ ኣይወፃእናሎም ኣለና። ወይለና ሚነላህ ተውባ ተደይልና። ካልኣይ ነገር ከዓ ሸኽ መሓመድ፣ ሙሽኪላ ናይ መርዓ ድማ ኣሎ። እዚ ጎበዝ እዚ ላብ ዓድና ክምርዓወ ከኣለ ካብ ሳዋ ናብ ሳዋ ተባህዲሉ ዘሎ፣ ሳዋ ካብ ጅመር ዳርጋ 30 ዓመት ኮይኑ፣ ወዲ 20 ዓመት ድሕር ደኣ ኣትዩ ኮይኑ ናብ ሳዋ፣ ሎሚ ወዲ 50ን ገለን በፂሑ ኣሎ። ላተመርዓወ ወላ ገዛ ይገበረ ወላ ዝኾነ ይተኸለ ሓደ በል። ድሕር ወፂኸ ዓዲ ኸሊጅ፣ ድወል ኸሊጅ ድማ ንኸይድ፣ ላ ትምህርቲ የለ፣ ወስራሕ ድማ ተረኪቡ፣ ድሆንልካ ሎሚ እንዳኸፈአ እንዳበለ ባህደላ እዩ ኮይኑ ዘሎ። ወዝኾነ መንእሰይ ስዑድያ ኣትዩ ወይ ቀጠር ኣትዩ ወይ ገለ ንኤውሮፓ ክኸይድ እዩ ዝደሊ። صحيح. ኤውሮፓ ንምባሕሪ ድሕር ኣትዩ ከዓ እዚ ሽግር እዚ ንሕና ተዛረብና። ሕጂ ሲ ከመይ ጌርና ንደቅና ነመርዕዎም? ጀምዕያታት ናይ መርዓ ኣነ ሰሚዐ ኣይፈልጥን። ኣብ ዓድና ኣብዚ ተኣሽሙና ኣብ ሕብረተሰብና ያዕኒ ሃል ኣሎ ጀምዕያ ናይ ቁርቲ ቆልዓ? ዓለ እስትሕያ። ኣነ ሰሚዐ ኣይፈልጥን። ኣብ ናይ ኣላ እዚ ሓውና ረቢ ርሓመሉ ብልሙናሰባ ሓደ ሓውና ካብቶም ያዕኒ ጽቡቕ ጅሁድ ዘካይዱ ዝነበሩ ናስር በያን ኣማን ይበሃል ዓለይሂ ረሕመቱላህ ቅድሚ ሰለስተ ኣርባዕተ መዓልቲ ሞይቱ። እዚ ሕጂ ኣብ ኣላ ኮሚቴ ኣላ ናይዚ ከምዚ ጉዳይ። ጠብዓን እዚ ጉዳይ ክብለካ ከለኹ ምእንትን ከዛምዱ ያዕኒ እዞም ለጅና እዚኣቶም ሲ፣ ጓል ፉላን ኣላ ወዲ ፉላን ድማ ኣሎ። ሕጂ ኣብሽር ከምዚ ኣለሃካ ሓፍትኻ ኣላ ከምኡ ኢሎም ከራኽቡ ምታት ኣለዎም። ላኪን በርዱ ኤሽ ዓላ ضعፍ ሪኢኻ ኣለኻ ጅሁድ ፈርድያ ወፊ ንጣቅ ሙዓየን ላኪን ከሽሙልያ በገባብ ንኩሉ ኤርትራውያን ወይ ኣብ ድኾነ ሃገር ዘለና ኤርትራውያን ኩሎም ኣኪቡ ከም ዝገብር ዳርጋ የለን ክብለካ ክእል ያኒ። مع الأسف. طبعا ሓውና ናስር በያን ኣማን ረቢ ርሓመሉ ንብል፣ ንስድራ ቤቱ ድማ ረቢ ኢማን ይሃምኩም ንብሎም። ንዑ ከዓኒ ጀነት الفردوس ትኩን በትኡ። اللهم اغفر له وارحمه وعافه واعف عنه وأكرم نزله ووسع مدخله ونقه من الذنوب والخطايا كما ينقى الثوب الأبيض من الدنس واغسله من الذنوب والخطايا بالماء والثلج والبرد. اللهم أبدله دارا خيرا من داره وأهلا خيرا من أهله. أعذه من عذاب النار ومن عذاب القبر. اللهم ارفع درجته في عليين واخلفه في عقبه في الغابرين. اللهم لا تحرمنا أجره ولا تفتنا بعده واغفر لنا وله. فعلا ሸኽ መሓመድ፣ ያኒ፣ ኩሉታት ንሕና ንሪኦ ዘለና ኮሚተታት ወፅአን ጀምዕያታት፣ ሓንቲ ጀምዕያ لتزويج الشباب الإريتري المسلم ትብል የላን። የለን። ካብዚ ሚንበር እዚ ንፅውዕ ኣሕዋትና ዘይንፈልጦ ንሕር ኣሎ ኮይኑ ድማ الله أعلم. الله أعلم طبعا. ዘይንፈልጦ ተልዩ ድማ سبحان الله ما أحصينا بكل شيء علما. صحيح. ረቢ እዩ ስብሓን ወተዓላ ዝፈልጦ ሓቅኻ። صحيح. ላኪን ከዓኒ ምፈለጥና። صحيح، ያኒ ጅሁድ ተትነብሮም እዋ፣ ምስተፈልጠ ነይሩ። ምስተፈለጠ ነይሩ። እዋ፣ لأنه እዚ ምስተፈልጠ ነይሩ። ኣብ ጀምዕያ ገለ መዋቅዕ ኣሎ፣ ላኪን ከጀምዕያ ሙክተሳ ተስሪሕ ዘለዋ፣ ሰብ ድሕግዛ፣ ሚዛንያት ዘለዋ፣ ገንዘብ ዘለዋ ንኣሕዋትና ተመርዑ ኣነ ሰሚዐ ኣይፈልጥን። ስለዚ እዚ ነገር እዚ ሲ ደሩሪ እዩ ክህሉ። ኣድላይ እዩ። ኣድላይ እዩ። ኣድላይ እዩ፣ طبعا። ሓቀይ ዶ? ኣዮ። لأنه እንታይ ደሎ ምስለካ፣ ነዚ ነገር እዚ ብክልተ ዓይኒ ኢና ንሪኦ። ሓደ ዓይኒ ከነዛምድ። لأنه ሕጂ እንታይ ይገብሩ፣ እንታይ ይኾኑ ኣሎ ምስለካ? ወዲ ፉላን ሓንቲ ሱርያ ተመርዕዩ፣ ወዲ ፉላን ሓንቲ ምሽ ዓርፍ ተመርዕዩ። ንሕና ሓራም ኣይንብል ኢና፣ ላኪን ያ ኣኺ ኣልኣውላ እቲ ከባቢ ናትካ። ሕጂ በዛ ዓይኒ እዚ እንድሕር ርኢናዮ፣ ኣብሽር ኣጆኻ፣ እስኻ እንታይ ኢኻ ደሊኻ ኣለኻ? ከምዚ ከምዚ ኣላ ጓል ፉላን ኣላ። ሕጂ ምዝማድ ከምኡ ዝኣመሰለ ኮሚተ ጌርካ እዚ ምዝማድ ኣሎ፣ ሓደ ዓይኒ እዩ። ካልእ ዓይኒ ድማኒ ኩሉ ይኮነን ክእለት ዘለዎ፣ ነቶም ክእለት ደይብሎም ድኽመት ዘለዎም እንታይ እዩ ኸልኪልካ ዘሎ ካይትምርዓዋ እንታ እሶም በዝሑ ያ ሸኽ መሓመድ። እሞ ንዑ እኮ ኢና ንብሎ፣ ንዑ ክንሽፍን እኮ ኢና ንሕና ንቃለስ ዘለና ሕጂ። ሕጂ እንተ ኾንካ ኢኻ ደንጊኻ፣ ወላሂ ኢምካንያት የለን። ኣብሽር ኣጆኻ፣ እስኻ ተቃለስ እሞ ተን ክእለትካ፣ ንሕና ድማኒ በዚ ናይ ጀምዕያ ናህና ጌርና ድማኒ ሓገዝ ክንገብረልካ ኢና። ሕጂ ከምዛ ናይ ኣብ ስዑድያ፣ ኣብ ጅዳ ብሕልፊ ጀምዕየት المودة لمساعدة الشباب على الزواج። ሕጂ እዚኣ ክንደይ ኸልቂ ኣመርዕያ ዘላ። ወዳሕራይ ዝገርመካ ድማኒ ሓታ እንድሕር ከምዚ ገስር ክትገብር ደይከኣልካ ዓመት ዓመት ዘዋጅ ጀማዒ ተባሃለ ኣሎ። ማሻ ኣላህ ተባረከ ላህ፣ ይምኪን ንምንታይ እዮም ዝበፅሑ? ይምኪን 300፣ 400፣ ይምኪን 500 ዝበፅሑ ዘዋጅ ጀማዒ ግበሮ ሓፍላ፣ ኣነ ዝበለ ሓፍላ ግበረሎም። ውኻ መስተሪን ምርዓው የብሉን። ሰሰበይቶም ሒዞም ይኸዱ። ወኻላስ። ሕጂ ድማ ንሕና ከምኡ እዩ፣ ከምኡታት እዩ ደድልየና ዘሎ። ኣብ ኩሉ ሃገር ንኸዶ ከምኡ ጀምዕያ ተገይሩ ብፍሩዕ ጌርና፣ ሓንቲ ጀምዕያ ኣውፂና ብፍሩዕ ጌርና ከምኡ ጌርና ነካይድ። እዚ ድማ ከቢድ ኣይኮነን። እቶም ክእለት ዘለዎም ካባና ኣህል ኣልየሳር ዓመታዊ እንታይ ሽሙ እሽትራክ እንዳኸፈሉ፣ እቲኦም ዘካት እንዳውፅኡ፣ ካብ ካልእ ሙሕሲኒን እንዳምፀ፣ እዚኦም ደቅና እዮም። ከምኡ ጌርና ክንሽፍኖም ኣለና። ፅባሕ ንግሆ ምእንትን ከልበትበት ካይብሉ ምእንታን ብሕጂ ንሕና ክንሰትሮም ኣለና፣ ባዕልና ሽፋን ክንገበረሎም ኣለና ضرورة ያኒ። ክቡራት ሰማዕትና፣ ወላሂ ብዙሕ ዘረባ እዩ ተሪፍና ነይሩ፣ ግን ግዜ ኣኺልና። ገና ብዛዕባ ናይ መርዓ ፅቡቅ ጌርና ኣይተዛረብናን። ያኒ እዚ ዘረባ እዚ ስቕ ኢልካ ርእይቶኻ ሂብካ ምሃብ ምህዳም ትኽክል ኣይመስለንን። ላቡዳሲ ኣነ ዝብል ክንረክብ ኣለና። ኣነ ነዚ ነገር እዚ ክስከሞ ዝኽእል ብስሚላህ ራሕማን ራሒም ኢሉ ያኒ ኣብዚ ነገር እዚ ኣቱ ብዙሕ ሰብ ከጠቅም ይኽእል። ምስቲ ንያ ምስቲ ኣሽሙ ረቢ ድማ ክሕግዞ እዩ ስብሓን ወተዓላ። ላን ነዚ ነገር እዚ ረቢ ስብሓን ወተዓላ ቃል ሂቡ እዩ። ይብሉ ሰይድና ሙሐመድ ሰለላሁ ዐለይሂ ወሰለም፣ ثلاثة كان حقا على الله عونهم፣ ሓደ ካብኣቶም طالب النكاح عفافا لنفسه። ፈቲ ሰብ ድማ ነቲ طالب النكاح عفافا لنفسه ክሕግዞ እንድሕር ኮይኑ ረቢ ድማ ክሕግዞ እዩ። ርግፅ እዚ። ስለዚ ንዕድመኩም ክቡራት ኣሕዋትና፣ ክቡራት ለባማት ናህና፣ ደቂ ተባዕትዮ ይኹኑ ደቂ ኣንስትዮ ሙሉእ ዓለም ዘለኹም፣ ሃየ ሓቦ ግበሩ፣ ሓንቲ ኮሚተ ክተውፅኡ ንደቅኹም ዝሰትር። ያኒ وافعلوا الخير لعلكم تفلحون ኢና ክቡር ጎይታ። እንሻ ኣላህ ተሪፈናና ኣለዋ ብዛዕባ ናይ ስራሕ፣ ብዛዕባ ድማ ናይ ቤተሰብ፣ ስድራ ቤት ምምስራት። እዘን ክልተ ነጥቢ እንሻ ኣላህ ዝመፅእ ዘሎ ግዜ ብኣተን ክንዛረብ ኢና። እቲ ወድና ከመይ ገይሩ ከም ዝሰርሕ፣ እንታይ ሞያ ኣለዎ፣ እንታይ ሞያ ኣለዎ፣ ከመይ ጌርና እቲ ሓንጎሉ ንቑሕ ክንገብሮ፣ ከመይ ጌርና ሲ ሎሚ ሲ እንታይ እዩ ዘድሊ፣ ኣብ ምንታይ ክመሃር ኣለዎ፣ ኣብዚታት ምስቶም ፈላጣት ሰባት ኣቕሪብና እንሻ ኣላህ ክንዛረብ ኢና። ዳሕራይ ከዓ ኣብ ስድራ ቤቱ ከመሰትር ከሎ ከመይ ገይሩ ስድራ ቤቱ ከመስርት። ላኑ ሎሚ ንሕና ከየድቲ ኢና። ኣቦታትና ከይዶም እዮም፣ ረቢ ርሓመሎም። ድሕሪ ኣቦኻ ሞት ግዴኻ ብሉና ኣቦታትና። እና ከዓኒ ኣልሓምዱሊላህ ኣብ ደረጃ በፂሕና ዘለና፣ ብድሕሪና እውን ከም ሕጂ እቶም ደቅና ከዓ ምእንትን እዚ መስኡልያ እዚ ከነሰክሞም ላቡዳ ነቲ ስድራ ቤቶም ብፅቡቅ ጌርና ከዓኒ ክነመስርቶ ኣለና እየ ዝብለኩም ዘለኹ። ዘረባ ነዊሑ ሳምሑና፣ ዳርጋ ዕላል እዩ። وذكرى فإن الذكرى تنفع المؤمنين። እንሻ ኣላህ ተጠቂምኩም ንክትኮኑ ተስፋ ንገብር። በዚ ዘረባይ ክዓፁ እየ። ወሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.